አርዕስተ ዜና አበ ክልል ኦሮሚያ ምምሕዳር ከተማ ሞያሌ አበ ሰለስተ ሰባት አባላት ሓደ ስድራ ኤምፖክስ ተረኺቡ ምንባሩ ሚኒስትር ጥዕና አፍሊጡ። ኣብቲ ዘሎ ሪፎርም ጥዕና ሕቶ በዓል ሞያ ጥዕና ንምፍታሕ እናተሰርሐ ከም ዘሎ ከንቲባ አዳነች አቤቤ ገሊፀን። ካብ ዜና ወፃኢ ኢሎን መስክ ካብ ምምሕዳር ዶናልድ ትራምፕ ዝምራሕ ቤት ጽሕፈት ትካል ሙግዳል ብኽነት ስልጣኑ ምእላዩ ብዕለ ኣፍሊጡ ኣሎ። ሰላም ጥዕና በለይ ዝኸበርኩም ተመልከትና ከመይ ምሲኹም ልክዕ ሰዓት ሓደ ኮይኑ ከም ትልሙድ ማዕድ ዜና ሒዝና መፂና ኣለና። ዜናታት ብምምራሕ ሓቢረኩም ፀንሕ ኣነ ኣብርሃም ፍሳም ፈለማ ብሓፀርቲ ዜናታት ክንጅምር። ቤት ምክሪ ሚኒስትራት ሎሚ ኣብ ዘሳለጦ መበል 46 ስሩዕ ኣኼባ ኣብ ዝተፈላለዩ ዛዕባታት ብምዝታይ ውሳነ መሓላሊፉ። እቲ ቤት ምክሪ ኣብ ዘመሓላለፎ ውሳነ መሰረት ኣታዊ መንግስቲ ብምስፋሕ ወፃኢ ንምሽፋንን ዝተረጋግዐ ማክሮ ኢኮኖሚ ንምርግጋፅን ንዝግበር ፃዕሪ ዝድግፍ ማዕቀፍ ማክሮ ኢኮኖሚን ፊስካልን ማእኸላይ ዘበን 2018-2022 ከም ዝተሰናደር እዩ። እቲ ቤት ምክሪ ካብ ባንኪ ዓረብ ንምልምዓት ኢኮኖሚ ኣፍሪካን ዓለምለኸ ማሕበር ልምዓትን ብሓባር ኣብ ዝተፈረሙ ክልተ ስምምዕነታት ደገፍ ፋይናንስ ተዛትዩሎም። ኣብ መወዳእታ ረቂቕ ኣዋጅ ሓለዋን ኳራንቲን እፅዋት ኣመልኪቱ ዝቐረበ ረቂቕ ኣዋጅ ዘለዎ ረብሓን ንስምምዕነት ዓለምለኸ ሓለዋ እንስሳት መሰረት ብምግባርን ዝተሰናድአ ከም ዝኾነ ብሰፊሕ ምዝታይ ናብ ባይቶ ወከልቲ ህዝቢ ንክመሓላለፍ ብምሉእ ድምፂ ኣጽዲቑ። ሚኒስትር ጉዳያት ወፃኢ ክሳብ ሕዚ ኣብ ማይናማር ኣብ ውሽጢ ኣጸጋሚ ኩነታት ዝነበሩ 700 ዜጋታት ናብ ኢትዮጵያ ምምላሶም ኣፍሊጦም። ወሃብ ቃል ሚኒስትር ጉዳያት ወፃኢ ኣምባሳደር ነቢያት ጌታቸው ኣብ ናይ ሎሚ ሰሙናዊ መግለጺ ከም ዝሓበርዎ ብዜጋ ተኮር ዲፕሎማሲ ሕዚ እውን ኣብ ማይናማር ዝርከቡ ዜጋታት ናብ ሃገሮም ንምምላስ ኒው ዴልሂ ኣብ ዝርከብ ብወገን ኤምባሲ ኢትዮጵያ ጻዕርታት ይግበር ከም ዘሎ ሓቢሮም። ብኻል ወገን ድማ ውክልና ሚኒስትር ጉዳያት ወፃኢ ኣለና ብዝብል ኣብ ወፃኢ ሃገራት ስራሕ ክንቆፅረኩም ኢና ከምኡውን ዕድላት ትምህርቲ ከነመቻቹ ኢና ዝብሉ ናይ ሓሶት ውልቀ ሰባትን ትካላትን ምህላዎም ኣብቲ መግለፂ ኣረድዮም እዮም። እዞም ናይ ሓሶት ውልቀ ሰባትን ትካላትን ብዝምልከቶም ትካላት ክትትል እናተገበረሎም ከም ዘሎም ገሊፆም ኣለዉ። ምስ ትምህርትን ዕድል ስራሕን ወፃኢ ሃገራት ብዝተተሓዘ ኣብ ማሕበራዊ ሚድያ ብዝግበሩ ምንቅስቃሳት ሕብረተሰብ ከይታለል ድማ ኣተሓሳሲቦም። ኣፍሪካ ንዓለም ለኸ ለውጢ ከባቢ ኣየር መፍትሕታት ብምቕራብ እጃም መሪሕነታ ክትዋፃእ ከም ዝግባእ ሚኒስትር ዴታ ሚኒስትር ፕላን ልምዓትን ስዩም መኮነን ገሊፆም። ብኣዳላውነት ሚኒስትር ፕላን ልምዓትን ከምኡውን ብምትሕባር ኤምባሲታት ኖርዌይን እንግሊዝን ኣብ ኢትዮጵያ ዝተዳለወ ሪፎረም ቴክኒክ ጉጅለ ንለውጢ ከባቢያዊ ኣየር ዘይቃላዕ ኢኮኖሚ ዘተ ይሳለጠሎም። ኣብቲ ዘተ ኣካላት መንግስቲ መሓዙት ልምዓትን ዝምልከቶም ኣካላትን እናተሳተፉ እንትኸውን ኣብ ጳጉሜን 2017 ዓ.ም ኣብ ኣዲስ ኣበባ ኣብ ዝሳለጥ ካልኣይ ጉባኤ ለውጢ ከባቢ ኣየር ኣፍሪካ ኣመልኪቶም ይዝትዩ ምህላው ተሓቢሩሎም። ሚኒስትር ዴታ ሚኒስትር ፕላንን ልምዓትን ስዩም መኮነን ኣብቲ እዋን ለውጢ ከባቢ ኣየር ቀጻሊ ስጋት ዘይኮነስ ኣብዚ ሕዚ እዋን ፀገማት ዘስዕብ ዘሎ ዓለም ለኸ ፍጻመ እዩ ክብሉ ተዛሪቦም።
صباح زجمر مدرخ متخخاب أجندا أكلاتن محبراتن فيدرال عود نكخون كل سبب جامون كواتا كوميشن هاجراو مخكر إثيوبيا صاوعي تقريبهم وهابك على كوميشن هاجراو مخكر إثيوبيا تبو تحدث نقلقالو زين إثيوبيا كم زبالوهم كاب عسران كلتن كساب عسران ربعتن جنبوت كتشفن عصر تشوعتن عام تمرت مدرخ متخخاب أجندا تكالاتن محبراتن فيدرال كايديوم أبتي مدرخ كاب 38 تكالاتن محبراتن فيدراليست توصاتو 800 تساتفتي كم دركون نعوت النتتي قباي دما قدم مدلاو كم استقبرنا رديوم أبقى أب كلل تقراين دياسبوران سراح متخاب أجندا كم زكاير تزاريبو ملوم هاجراو مخكر أفلالاتن زي مرداتن بزتن أي مفتاح بهالي زي معبل سلازخونا نعوت النتو كل جامو كواتا كم زلو دمام صاوعي تقريبهم تبلكتي حزر ما بزرزرنا بحزنام زيناتات كحلفوكم يم انستيتيوت سبيس ساينسن جيو سبيشالن إثيوبيا بزحاصر اوان زفصمو مسرحت مرمر كرسه مدرن هوان زبرتات عمخانو قداماي مينستر ابي احمد غليصوملهم إثيوبيا نمصا ولدو تليما تسرحو بسرحتي نمعوات برتعخا مسراح كم زدلون توم قداماي مينستر حبيروملو نصبصاب روزا مكونن عبادي دمكان ኢንስቲትዩት ስፔስ ሳይንስን ጂኦ ስፔሻልን ካብ ህዋን መሬትን ዝርከቡ መረዳእታታት ብምትንታን ስራሕትታት ምርምር ዝፍጽም ትካል እዩ እቲ ትካል ብዝተፈላለዩ ዘፈራት ዝተወደበ እንትኸውን ቀዳማይ ሚኒስትር አብይ አሕመድ በብዘፈሩ ዝፍጸሙ ስራሕትታት ምርምር ተዓዚቦም እቲ ኢንስቲትዩት ካብ ዝጣየሽ ሓፂር እዋን ዋላ እኳ እንተኾነ ኣብ ከርሰ መሬትን ህዋ ሳይንስን ዝፈጸሞም ስራሕትታት መሰረት ዘንበሩ እዮም ክብሉ እቶም ቀዳማይ ሚኒስትር ሓቢሮም ከከርሰ ምድር እስከ ስፔስ ያለው ለልማት አስፈላጊ የሆኑ ዳታዎች የመለየት አናላይዝ ማድረግና ካብ ከርሰ ምድሪ ክሳብ ህዋ ዘሎ ንልምዓት ዘድልዩ መረዳእታታት ብምእካብ ትንተና ብምክያድ ንውሳነ ምቕራብ ይስርሖም ኣብዚ ሓፀረ እዋን ከምዚ ዝበለ ኣወዳድባ ንክሕዝ ባህጊ እንተነበረና በዚ መልክዕ ግን ክኸውን እዩ ኢልና ይሓሰብናን ኣብ ጽቡቕ ብርኪ ዝርከብ ኣብ ትሕቲ መሬት ኣበይ ከባቢ ማይ ከም ዝርከብ ፈልዮም እዮም أيناي كبابي بحملواي تشفينو أيناي خ نحرشات مراتي زبلون كالوتن وسنت مرداتات اللوم ኢትዮጵያ ኣብ ስፔስ ሳይንስ ሳልሳይ ሳተላይት ንምውንጫፍ ስራሕትታት ከም ዝተጀመረ ዝሓበሩ እቶም ቀዳማይ ሚኒስትር ኣብቲ ዘፈር ሓይል ሰብ ንምፍራይ ዝተጀመሩ ስራሕትታት ስልጠናን ደገፍን ዝበረታታ ምዃኑ ገሊጾም በስፔስ ሁላችን እንደምናውቀው ባለፉት ጥቂት ዓመታት ሁለት ሳተላይት ወደ ምህዋር ልከዋል ሶስተኛውን كم زفلت عبز حلفو عامتات خلتا ساتلايت ناب هوا ليهم يوم عبز قصل سالساي نموونج أفتر محيزوم الناس رحيوم أزي داز بالزينا يوم إثيوبيا ناب سبيس ساينس تتنبرت أزي تكال كابزم سرت نابزيوم حال سب أمد لاو استقبرت عريب بتعمزد نايوم بحرقز بماسترسن بي اتش دن أمهيرو يمرا بخال مداي دليتن كالتن زلقوم هتساونتي كسلتنو بمحبار كاواتهم اتهم زحاشو ناولاقا يوصوم أزي عابي سرحيوم ቴክኖሎጂ ስፔስ ብዝበለጸ ንምዝማን በብርካ ሃገር ዝስርሑ ስራሕትታት ቀጻል ወለዶ ኣብ ግምት ውሽጢ ዘእተወ ምዃኑ ዝሓበሩ ቀዳማይ ሚኒስትር አብይ አሕመድ ቀጻልነት ዘለዎ ትካል ኣብ ምህናጽ ምስራሕ የድልሎም የእንጦጦ ኦብዘርቫቶሪ ከዚህ ቀደም የነበረውን አቅም በከፍተኛ ደረጃ አሳድገው قدم حز ዝነበረ ዓቕሚ ካብ ዝድለን ላዕልያ ማዕቢሎም ዝረኸብዎ መረዳእታ ንዓዲ ውሽጢ ጥራሕ ዘይኮነስ ምስ ዓለም ለኸ ትካላት ብምትሕብባር ዘስርሕ ዓቕሚ ሃኒጾም እዮም እዚ ኣብ ዝሓፀረ እዋን ምርኣይ ሓጎስ ዝፈጥር እዩ ንጽባሕ ወለዶ ዝረብሕ ነገር ተተሊሙ ክስራሕ ይግባእ ኢትዮጵያ ብብዙሕ መዳይ ጽባሕ ኣብ ግምት ዘእተወ ስራሕ እናሰርሐት እያ ዝበሉ እቶም ቀዳማይ ሚኒስትር ንትልሚ ጽባሕ በርቲዕኻ ምስራሕ የድሊ ክብሉ መልእኽቲ ሕሊፎም أب كل الأوروميا ممحدار كتما مويالي أب سلسة سبات أبالات حدا سدرا إمبوكس ترخيبو منبارو منيستر تعنا أفليت اللهم حمام إمبوكس بمتنقافن بمقرب متنفس أكلاتن زي محلالف بمخانو بتحمام مس تتقعو سبات قربت أبلعلي زلوم سبات ون مرمرا إناتا قبر مخانو يتحبيرو زلوم نصاب مسكرم چرنت نازريت بريهوم إمبوكس ببركي هاجر إلون علم لخا سقات عنا حبر السب تبايلو بتكالت عنا علمن بما أخل مقدسارن مكل خالن حمامات أفريقيا مقلاتو زفلات يوم أبا إثيوبيا كل الأوروميا ممحدار كتما مويالي أبا حدا أبالات سدرا سلسة سبات حمام دحر مركابو نايت عزبتن ملاشن سراحتي بمنيستر عنان
ኢንስቲትዩት ጥዕና ሕብረተሰብን ከም እውን ቢሮ ጥዕና ክልላትን እናተሰርሐ ምዃኑ ተገሊጹ። እንግዲህ የመጀመሪያው ታማሚ ሆኖ የተገኘው የ21 ቀን ህፃን እንደነበረ ፈላማ ሕሙም ኮይኑ ዝተረኸበ ወዲ 21 መዓልቲ ህፃን ከም ዝነበረ ብዝተገበረ ምርመራ ላብራቶሪ ኣርኢና ኣሎ። ናይዚ ህፃናት ደውን ተመርሚራ ናይዚ ቫይረስ ተጠቃዒት ከም ዝነበረት ውፅኢታ የርእዩ። ከምኡውን ናይዚ ህፃን ኣቦ ገናሒ ከቢድ ተሽከርካሪ ከም ዝነበረ ብምፍላጥ ናብ ጎረባብቲ ሃገራት ተጓዒዙ ምንባሩ ዘለውና መረዳእታታት የመላኽቱ። ብተመሳሳሊ ናይ ወላድ ኣቦ እውን ውፅኢቱ ቫይረስ ከም ዝነበረ እዩ ዘመላኽት ኮይኑ ግና ኣብዚ ሕዚ እዋን ኣቦን ኣደን እቲ ህፃን ሓዊሱ ጥዕንኦም ኣብ ፅቡቅ ኩነታት ከም ዘሎ እዩ ዘርኢ። እቲ ሕማም ብምትንኻፍን ብመተንፈሲ ኣካላት ምቅራብን ዝመሓላለፍ ከም ምዃኑ መጠን በቲ ሕማም ምስ ዝተጠቕዑ ሰባት ቅርበት ኣብ ዘለዎም ምርመራ እናተገብረ ምዃኑ እውን ተገሊጹ እዩ። ዝርግሐት ሕማም ንምቁፅጻር እውን ብየብስን ኣየርን ኣብ ዝግበሩ ጉዕዞታት ትዕዝብቲ እናተገበረ እዩ። ምልክት ያላቸው ምልክት የሌላቸውም ቢሆኑ ምልክት ዘለዎምን ዘይብሎምን ተኾኑ ናይ ምትንኻፍ ነገር እንተነይርዎ ናይ ቀረባ ክትትልና ተገበረ ምንቅስቃስና እናቀጸልና ኢና ዘለና ኣብ ቀጻሊ ንረኽቦም ሪፖርትታት ንሕብረተሰብ እናገልጽና ክንቀጽል ኢና። ምምሕዳር ከተማ ሙያሌ ኣብ ዶብ ከባቢ ከም ምዃኑ መጠን ኣብ መንጎ ክልተ ዶባት ዘሎ ትዕዝብቲ ዶብን ብምፍላይ ምዕታር ግንዛበ ንኻልኦት ስራሕቲ ኣብ ሓደ ዶብ ጥራሕ ዝተዓገተ ዘይኾነስ ኣብ መንጎ ክልቲኦም ዶባት ዘሎ ሓበሬታ ናይ ምልዋጥን ሓቢርካ ናይ ምስልጣንን መረዳእታ ናይ ምቅባል ስራሕ ክንሰርሕ ኢና። ኣብዚ ሕዚ እዋን እቲ ሕማም በብርኪ ዓለም ለኸ ይኹን በብርኪ ኣህጉር ኣብ ዘለዉ 5 ኣዋርሕ 78 ሚኢታዊ ዕቤት ተርእዩ ዝበላ ተን ሚኒስትር ጥዕና በብርኪ ሃገር ናይ ቅድመ ምድላውን ምላሽን ስራሕቲ ብዝተዋደደ መልክዑ እናተሰርሐ ይብለን። በአህጉር አቀፍም በአገር አቀፍም በብርካ ሀገር ለኸና አህጉር ለኸ ዝሕማም ፍልፍል ስጋትዩ ካብ ዝተባለሉ ጊዜ ጀሚሩ ኣብ ዱብ ጎረባብቲ በረታት በአየርን በየብስን መእተውታት ናይ ቁፅፅርን ምፍላይን ናይ ጉዕዞ ታሪክን ምትንካፍ ዘለዎም ንኽምዝገቡ ጌርና ኢና ተጠናኺሩ እውን ክቕጽል እዩ። እቲ ሕማም በብርኪ ዓለም ለኸ ስጋት ጥዕና ሕብረተሰብ ምዃኑ ዝተገለጸ እኳ እንተኾነ ሕዝብ ዘሎ ነባራዊ ኩነታት ኣብ ኢትዮጵያ ናይቲ ሕማም አስጋይነት ትሑት ምዃኑ ተገሊጾም አሁን ባለበት ደረጃ እንደ አገር የስጋት ደረጃው የትዳ ነው ቢባል ሕዝብ ዘለዎ በርኪ ከም ሀገር ደረጃ ስጋቱ ዓብይ እንተዳ ተባሂሉ ዝሕማም ተመሓላላፊ እኳ ተኾነ በብርኪ ሀገር እንትንሪኦ ብኹነታት ዝርክሑውን ሕማቅን ትሑትን ኣብ ዝበሃል ብርኪ ዘሎ በብብርክኹም ትርከቡ ሰብ በጽሒት አካላቱን ቀንዲ ስራሕና ሕብረተሰብ ናይ ምንቃሕ ስራሕቲ መረዳእታ ናይ ምትእካብ ስራሕቲ ክንሰርሕና ተሳትፎ ሕብረተሰብ ብፍላይ አካላት ሚድያ ከም ኩሉ እዋን ሕብረተሰብና ግንዛበ ንክህልዎ ስራሕቲ ጀሚሮም እዮም። እዚኣቶምን ተጠናኺሮም ንክቕጽሉ ሓደራ ክብል ይደሊ። ናይቲ ሕማም ምልክታት ዕንፍሩር፣ ሙቐት፣ ሕበጥ ሕማም ጡንቻን ሕቆን ብምዃኑ እዞም ምልክታት ዝረኣየ ሰብ ብቕልጡፍ ናብ ትካል ጥዕና ንክኸይድ እውን ጻውዒት ቀሪቡ እዩ። ኣብቲ ዘሎ ሪፎርም ጥዕና ሕቶ በዓል ሞያ ጥዕና ንምፍታሕ እናተሰርሐ ከም ዘሎ ከንቲባ አዳነች አቤቤ ገሊፀን። ካብ ዝተፈላለዩ ትካላት ጥዕና ከተማ አዲስ አበባ ዝተውፃፁ በዓል ሞያ ሕክምና ግልጋሎት ጥዕና ንብልጽግና ሃገር ብዝብል መሪ ሓሳብ ምስ ከንቲባ ምምሕዳር ከተማ አዲስ አበባ ዘተ ተሳሊጦም ንጸብጻብ መሓር ዓለሙ ምንብርሃን ግርማይ ምምሕዳር ከተማ አዲስ አበባ ኣብታ ከተማ ምስ ተውፃፁ ሰማያ ጥዕና ዘታሳሊጡ እቲ ዘታ ኣብ ዝተፈላለዩ ጉዳያት ዘዳበ እንትኾን ካብቶም ሰማያ ንዝቐረበ ሕቶ ከንቲባ አዳነች አቤቤ መልሲ ይበን እየን። ጥቅማችን ቅድም የተባሉት ሄልዝ ኢንሹራንሳችን ኢንሹራንስ ጥዕና ዕቤት ብርኪ ተዝረኣየልናን መፍትሒ ተዝወሃበናን እንዳበልኩ ስራሕ ጠጠው ይነብለን ንስኻትኩም እውን ሕሰብሉ ነቶም ዝወፅውን አቅሪብኩም ተተሓትዎም ይብል የቕኒለይ ሐኪሞች የጤና ባለሙያዎች ትልቅ የሀገር ባለውለታ ናቸው። ሓኻይም ሰብ ሞያ ጥዕና ኩለኹም ሰብ ውዕለታ ዝሃገሪኹም ንቕድሚት እውን ሰብ ውዕለታ ኾንኩም ክትቅጽሉ ኢኹም ንዓኻትኩም ስራሕ ዝምጥን ክፍሊት የለን ግና ድማ ንሕና እውን ክንሓስብሉ ኢና። ብሓፈሻ ካብቶም ሰማያ ንዝቐረበ ሕቶ መልሲ ንምሃብ ብርኪ ብብርኪ ፍታሕ ንኽረኽቡ እናተሰርሐ ከም ዘለውን እተን ከንቲባ ኣብርሄን እየን። በጥቅሉ ቤት ማጣት የጥቅማ ጥቅም ፓኬጅ የተለያየ ትራንስፖርት ሰርቪስ በሓፈሻ ስእነት አባይቲ ፓኬጅ ረብሓ ግልጋሎት መጓዓዝያ በሓደ ግዜ ኣይምለሱን ብነዊሕ እዋንን በሓፂርን ብማእኸላይ እዋን እንፈትሖም እዮም ዝኾኑ ናይ ካልኦት አጀንዳ መፈጸምቲ ኣይንኾነን ኢልኩም ኢኹም ኣይትኾኑ ኣይጠቕመኩምን እዩ ነዚ ኣብ ውሽጢ ግንዛበ እትዉ ማሕበራዊ ሚድያ ወይ ድማ
መራኸብቲ ሓፋሽ ብምጥቃም ሽም ሰማያ ጥዕና ዘጥፋ አካላት ካብ ተግባሮም ንኽቁጠቡን እቶም ርእይቶ ሃብቲ አተሓሳሲቦም እዮም። ብዙ ሚዲያዎች ብዙ ፊልሞች ብዙ እንትኖች ምንም ላይክ ታው ሚል የሌላቸው በሚመስል መልኩ ብርክት ዝበሉ ሚዲያታት ንሓቀይም እናተጻረፉ ጸኒሖም እዮም ሕዝውን እናተጻረፉ ዘለው ከመይልና ኢና በዚ ሁነታት እምነት ተሐከምት ንረክብ ካብቲ ዘተብዝሓለፈ ቶም ሰማያ ጥዕና ኣብታ ከተማ ብሳለጡ ዝተፈላለዩ ፕሮጀክታት ዑደት ዘሳለጡ እንትኾን ብዘርአይዎ ነገር ከም ዝተሓገሱ አረዲኦም እዮም። ከዚህ በፊት በሶሻል ሚዲያ ብናያቸው قدم كبيل أم محبراوي ميديا زرعنا يو حزد ما بعيننا بزرعنا يو بتعمينا تدنيقنا أتزت أقل قالوا تعنا نبلسقنا حقر بزبل ماري حسابيو تساليدو ما دزينا يغطل حزد مانا بزين عداقا كسقر منستر توريزم أبا زكايدو مدبا درجة شدوش تحدجت هوتيلات حويسو 4 هوتيلات عوشتي درجة كوخوب آتيوم ቅድሚ ሕዚ ኣብ ደረጃ ኮኸብ ውሽጢ ዝነበሩ 15 ሆቴላት ድማ ብዝተፈላለየ ምኽንያት ኮኸቦም ተመንጢሎም ኣለዎም። ካብቶም ደረጃ ኮኸብ ዝተውሃቦም ሆቴላት እቶም 11 ሆቴላት በዓል 5 ኮኸብ ደረጃ ረኺቦም ኣለዎም። ብተመሳሳሊ 11 ሆቴላት በዓል 4 ኮኸብ ደረጃ እንትረኽቡ 9 ሆቴላት በዓል 3 ኮኸብ 7 ሆቴላት በዓል 2 ኮኸብ ከምኡውን 2 ሆቴላት ድማ በዓል 1 ኮኸብ ዝረኸቡ እንትኸውን እቲ ሕዚ ዝተውሃቦ ደረጃ ን3 ዓመት ዝጸንሕ ምዃኑ ተገሊጹሎም። እቲ ዝተገብረ ምደባ ሆቴላት ንዓውዲ ቱሪዝም ዝድግፍን ንበጻሕቲ ዓዲ ዝስሕብን ከም ዝኾነ ብምሕባር ነቲ ሕዚ ኣብ ኣዲስ ኣበባ እናሰፍሐ ዝኸይድ ዘሎ ኮንፈረንስ ቱሪዝም ዝሕግዝ ምዃኑ ተመላኺቱ። ናብ ዜና ወፃኢ እንትንሰግር ኤሎን መስክ ካብ ምምሕዳር ዶናልድ ትራምፕ ዝምራሕ ቤት ጽሕፈት ትካል ምጉዳል ብኽነት ስልጣኑ ምእላዩ ብዕሊ ኣፍሊጡሎም። እቲ ኣብ እዋን ጎስጓስ ምርጫ ንትራምፕ ዘለዎ ደገፍ ዘርአየ ኤሎን መስክ ብምኽንያት ቁልፊ ዝኾነ ሕጊ ታክስ ምስ ፕሬዚዳንት ትራምፕ ድሕሪ ምግጫው ካብ ስልጣኑ ከም ዝለቐቐ ተገሊጹሎም። መስክ ኣብ ኤክስ ገጹ ኣብ ዘስፈሮ ጽሑፍ ፍሉይ ሰራሕተኛ መንግስቲ ኮይነን ምግልጋል ዘቐመጥክዎ እዋን ብምብቅዑ ፕሬዚዳንት ትራምፕ ነቲ ዕማም ኣሕሊፎም ስለ ዝሃውኒ ከመስግኖም ይፈቱ ኢሉ። ኤሎን መስክ ነቲ ፕሬዚዳንት ዘቕረብዎ ረቂቕ ሕጊ ታክስን ምምሕያሽ ብቕዓት መንግስቲ ዝግበር ጻዕሪ ዘዳኽም እዩ ብምባል ነቒፍዎ ክብል ዘጋርዲያን ጸብጺቡ። ተበልከቲ ማዕድ ዜና ቅድሚ ምዝዛምና ቀንዲ ዜናታት ዝዕለት ከዘኻኽረኩም። ኣብ ክልል ኦሮሚያ ምምሕዳር ከተማ ሞያሌ ኣብ 3 ሰባት ኣባላት ሓደ ስድራ ኤምቦክስ ተረኺቡ ምንባሩ ሚኒስትር ጥዕና ኣፍሊጡ። ኣብቲ ዘሎ ሪፎርም ጥዕና ሕቶ በዓል ሞያ ጥዕና ንምፍታሕ እናተሰርሐ ከም ዘሎ ከንቲባ አዳነች አቤቤ ገሊፀን። ካብ ዜና ወፃኢ ኤሎን መስክ ካብ ብምምሕዳር ዶናልድ ትራምፕ ዝምራሕ ቤት ጽሕፈት ትካል ምጉዳል ብኽነት ስልጣኑ ምእላዩ ብዕሊ ኣፍሊጡ። ባርከስ ተመልከቲ ንሰዓት ተዳለዉ ዜናታት በዚ ዛዚምና ስለምክታልኩም ኣዚና ንመስግን። ሰላም